ኣንፊ ስትራቴጂያዊ ልምዓት ሓንቲ ሃገር በቲ ቅድመ ስራሕ ዝቕመጥ ዕላማ፣ ክውቃዕ ዝሰኣል ሸቶ፣ ኣብ ሰሌዳ ግዜ ዝሰፍር መደብ፣ ውጥን ስራሕን ደቂቕ ዝርዝራቱን ብምርኣይ ናይ ትግባረ ቁመንኡ ኣመት ክትፈልጥ ይከኣል። ናብቲ ራእይ ንምብጻሕ ዝተሓንጸጸ መደባት ስራሕ ንምትግባር፣ ካብ ሓሳብ ናብ ወረቐት፣ ካብ ወረቐት መሬት ተንኪፉ ግብራውን ተጨባጥን ፍረ ክህብ ዝኽእል ግን፣ ክብርታት ስራሕ ብልዑል ብቕዓት ምስ ዝትርጎም እዩ። ንሰብኣውን ነገራውን ጸጋታት ብምውሃድ ናብ ልዑል ብቕዓት ዝቕይር ሓያል ውዳቤ ከም ቅድመ ኩነት ይሓትት። ውዳቤ ካብቲ ዝነኣሰ ናብቲ ዝዓበየ፣ ካብቲ ዝቐለለ ናብ ዝረቐቐን ዝተሓላለኸን መደብ ስራሕ ከደይብ ዝኽእል መሳልል ብምዃኑ፣ ዓቕሚ ማልን ዓቕሚ ሰብን ብምውህላል፣ ሞያውን ክኢላውን ሓይሊ ብምስሳን፣ ንዘላቒ ምዕባለ ኩርናዕ መቐይሮ ይሃንጽን መድረኽ ብመድረኽ፣ ገጻት ብገጻት ፍሪኡ ክጭበጥ ዝኽእል ዓቢ ብርሃን ተስፋ ይፈጥርን። ኤርትራ ኣብ ዝሓለፈ ዓመታት ሰብኣውን ነገራውን ጸጋታት ብምውህላል፣ ናብ ዝሰፍሐ መደባት ልምዓት ከብጽሑ ዝኽእሉ ትሕተ ቅርጽታት ብምውዳድ፣ ንሓድሕዶም እናተመላልኡን እናተኣሳሰሩን ዝሰርሑ ጽላታት ብምህናጽ፣ ኣብቲ ከም ሃገርን ህዝብን ናይ ምህላውን ምቕጻልን ቀውጢ እዋን፣ ምስ ኩሉ ከቢድ ብድሆታት ናይ ልምዓት ባይታ ኣንጺፋ ትርከብ። ነቲ ንኹሉ ልምዓታዊ መደባት ቀንድን ኣገዳስን ዝኾነ ህላወ ማይ ንምውሓስ ዓብዪ ወፍሪ ክትገብረሉ ጸኒሓን ኣላን። ካብ ቀንድን ዓበይትን ሸቶ መደባት ልምዓት ምርግጋጽ ውሕስነት መግብን ኪንኡን ዝኸይድ እዩ። ምህናጽ ናይዞም ስትራቴጂያውያንን ዓበይትን ዲጋታት ኤርትራ ኸኣ ናይ መቐይሮ እምነ ኩርናዕ ግደ ኣለዎም። ማይ ብዝተኻእለ መጠን 100 ካብ 100 ንጥቀመሉ ኣለና ክንብል ምእንቲ፣ ቀዳማይ ነገር እቲ ክዳሎ ዘለዎ መሬት ብስፍሓት ደረጃ ክዳሎ ክኽእል ኣለዎ። ኣብ ዓመት ሓደ ምህርቲ ዘይኮነ ክልተ ምህርቲ፣ ብውሕዱ ሰለስተ ምህርቲ ከኣ ክነትወሉ ክንክእል ኣለና። ማዕረ ማዕሪኡ ናይ ምስባሕን ምርባሕን ከብቲ፣ ጠለበጊዕ፣ ኣግማል እውን ኣብ ግምት ኣቲና ክንጥቀመሉ ክንክእል ኣለና። ስለዚ እቲ ሕጂ ዝስራሓሉ ዘሎ ካብ ከርከበት ናበይ ናበይ ገጽካ ክትዝርግሕ ትኽእል? ብጀካ እዚ ንኣሽቱ ንኣሽቱ ናይ በዓል ገርሰት፣ ናይ በዓል ፋንኮ፣ ናይ በዓል ኣልግድር ዘሎ ሓጽብታትን ራህያታትን እቲ ማይ ክትጥቀመሉ ሓድሽ ቴክኖሎጂ ከተተኣታቱ ክትክእል ኣለካ። ንሕርሻ እንድሕር ኮንካ ትጥቀመሉ፣ ዋላ እተን ዝስተን ንጽሬትን እውን ብሓድሽ ቴክኖሎጂ ናብ ተገልጋሊ ከም ዝቐርብ ክኸውን ክኽእል፣ እቲ መርበብ ምዝርጋሕ ጥራይ ዘይኮነ፣ ንዕኡ ዘድልየካ ጸዓት መመንጨዊ ማዕረ ማዕሪኡ ይኸይድ ኣሎ። ምናልባት ምስ መልክዕ ናይ መሬት ብስሕበት ወይ ግራቪቲ ተጠቒምካ ናይ ዕደላ መስመራትካ ከተቃልሎ ትኽእል ትኸውን። ብኡ ዝፍጠር ሓይሊ ንመስኖ፣ ኢሪጌሽን፣ ብቐንዱ ናብ መስኖኣዊ ሕርሻ ክትሰጋገር እንተኾይንካ፣ ነዚ ንወዲ ከምዚ እንትኸውን እቲ ስርዓት ናይ ምብጽጻሕን ዕደላን ክዋደድ ክኽእል ኣለዎ። እዚ ክዋደድ ዝጸንሐን እትዮም ዝጎድሉና መሰረታውያን ነገራት ኣብ ምምላእን እቲ ግዜ ናብ ዝሓሸን ናብቲ ዝበረኸን እንዳመጻና ንኸይድ ስለ ዘለና። ኣክንዲ ዓመታዊ ካብ ዝናብ ተጸቢኻ ሕርሻ እቶት ምክንዋን ወይ ከዓ ምእካብ ናይ መስኖ ወይ ከዓ ናይ እዚ መስናዊ ተኣሽሙ ኣካይድካ፣ ሕርሻዊ ንጥፈታት ኣካይድካ እቲ እቶት ምኽዕባት እዩ እቲ ዕላማ። ቅድሚ ልደተ ክርስቶስ 2900 ዓመተ ዓለም ዝፈለመ ህንጸት ዲጋታት፣ ዛጊት ብደረጃ ዓለም ልዕሊ 46,000 ዲጋታት ኣብ መዝገብ ሰፊረን ይርከባ። 73 ሚእታዊት ናይዘን ዲጋታት ኣብ ዝሓለፈ 50 ዓመታት ከም ዝተሃንጻ ድማ ሰነዳት ዓለም ለኸ ኮሚሽን ዲጋታት የረጋግጽ። ዳርጋ ኣብ ልዕሊ ፍርቂ ኣፍላጋትን ወሓይዛትን ዓለም 15 ሜትር ብራኸ ዘለዎ ዲጋ ተሃኒጹ ከም ዝርከብ ይፍለጥ። ኣብ ሰፋሕትን ዓበይትን ዲጋታት ማይ ንልምዓት መስኖኣዊ ሕርሻ፣ ንኣቕርቦት ዘቤታውን ኢንዱስትርያውን መዓላ፣ ምምንጫው ማያዊ ጸዓትን ካልእ ኣበርክቶን የገልግል። ሃገራት ንረብሐአን ማእከል ዝገብር ፖሊሲ ልምዓት ብምሕንጻጽ፣ ኣብ ህንጸት ዲጋታት ሰፊሕ ወፍርታት ከም ዘካየዳ ይፍለጥ። ልዕሊ 365 ዲጋታትን ራህያታትን ሃኒጻን ኣብ ምህናጽ እትርከብን ኤርትራ እውን ሓንቲ ካብተን ኣብ ምዕቃብ ማይን ሓመድን ብልዑል ትኹረት ዝሰርሓ ሃገራት ምዃና ኣብ ባይታ ዝንጸባረቕ ዘሎ ንጥፈታት ይምስክር። ማይ መሰረት ምዕባለ እዩ። ማንም ዘይክሕዶ እንድዩ። ማይ እንድሕር ዘይብልካ፣ እቲ ልምዓት ተቖጽዩ ማለት እዩ። ብፍላይ ከኣ እዘን ኣብ ምምዕባል ዝርከባ ሃገራት ከማና ዝኣመሰላ ውሕስነት መግቢ ከተረጋግጽ ተኾይንካ እኹል ማይ ክህልወካ ኣለዎ። ንሕና፣ እተን ኣብ ክራማት ንረኽበን ማይ ውሱናት እየን። ዋላ እኳ ኣብ ሓጺር እዋን ብዙሕ ማይ ይህረም፣ እቲ ዝርግሐ ስለ ዘይብሉ ብግዜ፣ ንውሕ ዝበለ ግዜ ስለ ዘይጸንሕ፣ ኩሉ ግዜ ኣቦታትና እዞም ሓረስቶት ዝብሎ፣ ኣነ ሓንቲ ማይ እንዳበሉ እዮም ኩሉ ግዜ ዘማርሩ። እንታይ ማለት እዩ ሕጂ እዚ? ምስ በጽሐ ሓንቲ ማይ ስለ ዝስእኑ ብግቡእ ኣይሽውትን፣ ብግቡእ ኣይበስልን እቲ እኽሊ። ስለዚ መሬት ከሎ ማይ እዩ ዝውሕደና ዘሎ። ማይ እንድሕር ከምዚ ክንሕዝ ክኢልና ግን መሬትና ክነልምዕ ንክእል ኢና ማለት እዩ። መሬት እንድሕር ኣልሚዕኻ ከዓ እቲ ምስኡ ዝኸይድ ናይ ኣግሮ ኢንዳስትሪ ስራሓት ምስ ናይ ጥሪት ድዩ፣ ናይ ዘራእቲ ናብ ኢንዳስትሪ ምቕያር ድዩ ገለ ዝበሃል ኩሉ ከተተግብር ትኽእል ኢኻ። እዚ ከም ኣብነት ድማ እዚ ሕጂ ኣብ ከባቢ ዲጋ ለጎን ዲጋ ምስላምን ዝኸይድ ዘሎ ናይ ልምዓት መደባት ርኢኹሞ ኣለኹም። እዚ ብንኡስ መጠን እዩ ዘሎ ናብዚ። ኣብ ከርከበት እንድሕር ትሓስብ ኮንካ ግን ብዓቢ ስኬል ኢኻ ክትሓስብ። ምኽንያቱ ዘለካ ማይ ብዙሕ ከስርሐካ፣ ብዙሕ ከገላብጠካ ስለ ዝኽእል ኣዝዩ ሰፊሕ ዕድላት ኣለካ። ንኣብነት ኣብ ከርከበት፣ እቲ ኣብ ቀረባ ጥራሕ ክለምዕ ኢልና ኣለሊናዮ ዘለና መሬት ኣብ ከባቢ ኣፊምቦል 2000 ሄክታር ኣሎ። ኣብ ከባቢ ሓማላይት 7200 ሄክታር ኣለና። ኣብ ትሕቲ ዲጋ ከባቢ ከርከበት 3600 ሄክታር ኣሎ። ተደማሚሩ እዚ 13,000 ሄክታር ዝኸውን ኣሎ። እንተ ደኣ ኪንኡ ክንከይድ ደሊና እውን ዘይተኣደነ መሬት ኣሎ ክነልምዓሉ። ድሮ ከማን ተደላዲሉ፣ ተመዳሚዱ ናብ ልምዓት ዝበጋገስ ዘሎ ኣዝዩ ሰፊሕ ናይ ሕርሻ ከባቢታት ተጀማሚሩ ኣሎ። ስለዚ መሬት ኣብኡ ኣሎ መሊኡ። ናይ መሬት ጸገም የለን። ማይ ጥራሕ ኢኻ ትደሊ። ማይ ከኣ እዚ ሒዝና ዘለና ማይ ከኣ ሕጂ እኹል ማይ ኣለና። ስለዚ ኣብ ልምዓት ብዙሕ ዘሰክፍ ኣይኮነን፣ ክንዕወተሉ ንኽእል ኢና። ኣብ ውልቂ ሓረስቶት ተመጺኻ እውን ትሕቲ ዲጋ ዘሎ ናይ ልምዓት መደባት ሕጂ እንድሕር ርኢኻ፣ ኣብ ከርከበት ኣብቲ ትሕቲ ዲጋ እንድሕር ወሪድካ፣ እቶም ኣብኡ ዘለዉ ገባር በታ ንእሽተይ ዓቕሞም ዘልምዕዎ ዘለዉ መሬት ክትሪኢ ከለኻ ዘሐጉስ እዩ፣ ብጣዕሚ ዘሐጉስ። ንዕኡ ኮይኑ፣ ንስድራ ቤቱ ኮይኑ፣ ነቲ ዕዳጋ እውን ከቕርብ ይኽእል እዩ። እዚ ብንኡስ ዓቕሚ ዝግበር ማለት እዩ። እንድሕር ብኣውፈርትን ብዓቕሚ ናይ መንግስትን ከተልምዕ ክኢልካ እሞ ኸዓ ኣዝዩ ሰፊሕ ዝኾነ ቦታ፣ ዝሰፍሐ ናይ ልምዓት መደባት ክትገብር ትኽእል ኢኻ ማለት እዩ። ንሃገራዊ ቻርተር ስዒቡ ዝረቐቐን ዝተዳቐቐን መርሓ ማክሮ ፖሊሲ፣ ንባህርያዊ ጸጋታት ብሓፈሻ፣ ንምኽዕባት ትሕዝቶ ማይ ከኣ ብፍላይ ብዝለዓለ ብቕዓት ንምጥቃም ናይ ቀዳምነት ቀዳምነት ቦታ ይሕዝ። ህላወ ማይ ንኹሎም ኣብ ልዕሊ መሬት ዝነብሩ ህይወታውያን ፍጥረታት መሰረታውን ኣገዳስን ኣብ ርእሲ ምዃኑ፣ ኣብ ልምዓት ማሕበረ ቁጠባ ሕብረተሰብ ናይ እምነ መኣዝን ቦታ ከም ዝሕዝ ድማ እቲ ሰነድ ይሕብር። ካብቲ ቀንዲ ጥቕሚ ንዝስተ ጽርየትን ሓሊፉ ነንበይኖም ጽላታት ብሓፈሻ ንሕርሻ፣ ኢንዱስትሪ፣ ህንጻ፣ ቀመማዊ ስራሓትን ካልኦት ኣገደስቲ ንጥፈታትን ንምስፋሕ እውን ህላወ ማይ ከም ቅድመ ኩነት ይቐርብ። ህላወ ብቑዕን እኹልን ማይ ጥራይ ግን ኣኻሊ ኣይከውንን። ውሕሉል ምሕደራ ባህርያዊ ምንጪ ማይ ምስ ዘይህሉ፣ ናብ ሰፊሕ ቁጠባዊ ዕብየት ከሰጋግርን ምምሕያሽ ዓይነት ህይወት ሕብረተሰባት ከረጋግጽን ኣይክእልን። ከምኡ ክንዲ ዝኾነ፣ ማይ ከም ዋሕስ ህይወትን ዘላቒ ልምዓታዊ መደባትን ዕዙዝ ኣቓልቦን ልዑል ተገዳስነትን ክወሃቦ ይግባእ። ብመግቢ ርእስኻ ምኽኣል ወይ ውሕስነት መግቢ ምርግጋጽ ካብ ዓበይቲ መትከላት ስትራቴጂ ልምዓት እዮም። እቲ ምርጫና ሕጂ እንታይ እዩ? እዚ ዝሓልፍ ዘሎ ማይ ገለ ክፋል ናቱ ከዚንካ ናብ ልምዓት ምቕያሩ። እዚ እቲ ንመጽናዕቲ ዝቐርብ ብድሆታት እንታይ እዩ? ማይ ኣበይ ትኽዝኖ? ክንደይ ዝኸውን ማይ ኢኻ ክትሕዝ ትደሊ? ክንደይ ዝኣክል መሬት ኢኻ ከተልምዕ ትደሊ? እዚታት ኩሉ ኣብቲ መጀመርያ መጽናዕቲ ዝድህሰስ እዩ ማለት እዩ። ብዙሕ ግዜ መጽናዕትታት ተገይሩ ነይሩ እዩ። እቲ መጽናዕትታት ከም ዝበልኩኻ ዲጋ ኣበይ ትሰርሕ? ዲጋ ኣብ ማእከል ሩባ ዲኻ ክትሰርሖ ወይስ ካብቲ ሩባ ኣሊኻ ኣብ ካልእ ሩባ ዲጋ ምስራሕ? ከም ኣማራጽታት ይወዳደር እዚ ክልቲኡ። ምኽንያቱ ኣብ ማእከል ሩባ ትሰርሖ ዲጋ ናቱ ጸገማት ኣለዎ። ኣብቲ ዲጋ ኣሊኻ ኣብ ካልእ ሩባ ክትሰርሖ ከለኻ ከኣ ብልጫታት ኣለዎ። ሕጂ ኣብ ሩባ ባርካ ኣበየናይ ከባቢ ከመይ ዓይነት ዲጋ እትሰርሕ እቲ ወሳኒ ብዙሕ መጽናዕቲ ዝወሰደልና ኣርእስቲ እዩ ነይሩ ማለት እዩ። መደባት ልምዓት ብምዕቃብ ሓመድን ማይን እዩ ክውን ዝኸውን። ማይ ሓደ ካብ ክቡር ባህርያዊ ጸጋ ብምዃኑ ኸኣ ብክብሪ ክስርሓሉ ግቡእ ዘይኮነ ግዴታ እውን እዩ። ምኽንያቱ ኣብዛ ክልተ ሲሶ ብማይ ዝተሸፈነት ፕላኔት እቲ ንኣገልግሎት ወዲ ሰብ ዘይውዕል ማይ ማለት ኣብ ባሕርታትን ውቅያኖሳትን ዝርከብ ጨዋም ማይ 97.5 ሚእታዊት ኣቢሉ ይበጽሕ። እቲ ወዲ ሰብ ክጥቀመሉ ዘይክእል ኣብ ሰሜናውን ደቡባውን ዋልታ ዝርከብ በረድ ማይ እውን 1.79 ሚእታዊት ስለ ዝገማገም፣ እቲ ወዲ ሰብ ክጥቀመሉ ዝኽእል ጽሩይ ማይ 0.8 ሚእታዊት ኮይኑ፣ ንሱ እውን ካብ ኣፍላጋት፣ ቀላያትን ትሕተ ባይታን እዩ ዝርከብ። ኣብ ርእሲኡ እውን ዓመታዊ መጠን ዝናብ፣ ጂኦግራፍያውን ስነ ምድራውን ኣቃውማን ንሃብትን ድኽነትን ማይ ይጸልዉ እዮም። ምስ ዘየቋርጽ ተደላይነት ማይ፣ ተዓጻጻፊ ቁጽሪ ህዝብን ምስፍሕፋሕ ቁጠባዊ ጽላትን፣ ቅኑዕን ውሕሉልን ምሕደራ ማይ ምኽታል ከም መተካእታ ዘይርከቦ ቅኑዕ ምርጫ ይውሰድ። ኣካል ምድረ በዳዊ ሳሕል ኣፍሪቃ ዝኾነት ኤርትራ፣ ምስተን ትሑት ዓመታዊ መጠን ዝናብ ማይ ዝረኽባ ሃገራት እያ ትስራዕ። ዓመታውን ዘየቋርጹን ወሓዝትን ኣፍላጋትን የብላን። እቲ ዝርካቡ ናይ ዝናብ ትሕዝቶ ማይ እውን ዘይስሩዕን ሓጺርን ተለዋዋጥን ምዃኑ ናይ ገዛእ ርእሱ ኣሉታዊ ጽልዋ ኣለዎ። መብዝሕትኡ መልክዕ ምድሪ ኤርትራ ናይ ኣኻውሕ ባህርያት ዝውንን ብተኸታታሊ ምስ ዘጋጥም ዝነበረ ደርቂ፣ ምብራስ ኣግራብ እውን ንትሕዝቶ ናይ ዝናብ ማይ ኤርትራ ናብ ዝተሓተ ደረጃ ከውርዶን እተን ዝርካበን ናይ ዝናብ ማይ እውን ልሙዕ ሓመድ እናባሕጎጓ ናብ ስንጭሮታት ክበኽና ዝዓግተን ኣይነበረን። ስለ ዝኾነ ኸኣ ጠለባት ማይ ሕብረተሰብ ኤርትራ ዳርጋ ዝበዝሐ ካብ ዒላ ይምለስ ነበረ። ትሕተ ባይታ ዘይሃብተመ ካብ ዒላ ዝርከብ ማይ ትሕዝቶኡን ብቕዓቱን እናንቆልቆለ ክኸይድ ናይ ግድን እዩ። ንምህብታም ትሕዝቶ ትሕተ ባይታዊ ማይ ዝተፈላለዩ ዓበይቲ ግዜን ዓቕልን ዝሓቱ ስራሓት ይጠልብ። ዜጋታት ጽሩይ ዝስተ ማይ ክረኽቡ መሰሎም ብምዃኑ ኸኣ ነቲ ስራሕ ክብደት ይውስኸሉ፣ ነቲ ዕማም ድማ ዝያዳ ሓላፍነታዊ ይገብሮ። ሰፊሕ ጎላጉል ኣብ ዝውንን ቦታ ሕርሻ ኣብ ዝርከብ ምዕራባዊ ዞባ ኤርትራ፣ ትሕተ ባይታዊ ማይ ንምህብታም ካብ ዞባ ንኡስ ዞባን ናብ ምምሕዳር ከባቢታትን ዝወርዱ ዝተፈላለዩ ናይ መጽናዕትን ዳህሳስን ስራሕ እዮም ተበጊሶም። ኩሉ ግዜ ኣብዚ ከባቢ ዝሰፍሐ ናይ ሕርሻ ቦታ፣ ከምቲ ኩሉ ሰብ ዝርድኦ፣ እዚ ንሕና ዘለናዮ ዞባ እቲ ቀንዲ ናይ ሕርሻ ብሉጽ መሬት ዘለዎን ብዝናብ እውን ሃብታም ዝናብ ዝረክብ፣ ክረምታዊ ዝናብ ዝረክብ እዩ። እዚ ንሕና ኸዓ እዚ ግድን ክንጥቀመሉ ስለ ዘለና፣ መንግስቲ እውን ጠመቱ ኣብዚ ዞባ እዚ ዝዓበየ ናይ ልምዓት ፕሮጀክትታት ይኹን መስናዊ ይኹን ዝናብ ብክረምቲ ዝብል ንኩሉ እዚ ከባቢ እዚ ጠመተ እቲ ዓቢ ናይ ሕርሻ ቦታ ኣብዚ ሃገር ዝበሃል እዚ ቦታ እዚ። እቶም ኣቐዲሞም ካብ መጽናዕቲ ዝተዋህለሉ ሓበሬታ ምስ ግዜን መድረኽን ብምትዕርራይን ብምዕማቑን ትሕዝቶ ማይ ንምዕባይ ዘኽእሉ ዓበይቲ ናይ ስራሕ ውጥናት ተሳኢሎም። ምዕቃብ ማይ ናይ ቀዳምነት ዕማም ምዃኑ ብምእማን፣ ነቶም ኣብ ማክሮ ፖሊሲ ከም መትከል ዝሰፈሩ መርሓ ብቕደም ተኸተል ንትግባረ ተዋደዱ። ስግር ትሕተ ባይታዊ ማይ ብምህብታም፣ ፈለግ ብምዕጋትን ናብ ሓደ መዕቀቢ ብምእላይን፣ ዲጋታት ብምህናጽ፣ ራህያታት ብምስራሕ፣ ከትርን ዛላን ብምዝላይ፣ ብቐጻሊ ማይ ኩዖ ብምፍዋስ፣ ውሁድን ህዝቢ ዝማእከሉን ወፍሪ ልምዓት ማይ ተሰሪሑሉ። መንግስቲ ኤርትራ በቲ ዝሰኣሎን ኣብ ባይታ ክትግብሮ ዝጀመረን መቓን ልምዓታዊ መደባት፣ ድሕሪ ናጽነት ኣብ ውሽጢ ኣርባዕተ ዓመት ሰራውር ድኽነት ንምምሓው ብማሕበራዊ ሕውየት ናብ ቁጠባዊ ምዕባለታት ክደፍኦ ዘኽእል ትሕተ ቅርጺ ከደላድል ክኢሉ። ካብ 1993 ክሳብ 1997 ቁጠብኡ ብምዕባይ ኣብ ሰፊሕ ከባቢታት ኤርትራ ኣብ ጽላት ትምህርቲ፣ ጥዕና፣ መጓዓዝያን መራኸቢታትን ልዕሊ ኩሉ ኸኣ ቀረብ ዝስተ ማይ ብሩህ ተስፋ ወሊዑ። ንመንፈስ ርእሰ ተኣማንነት ዘዕዘዝን ዘሐይልን ኣተሓሳስባታት ኣብ ነፍሲ ወከፍ ዜጋ ብምስራጽ፣ ኣብ ጎደና ምርግጋጽ ውሕስነት መግቢ ዝወስድዎ ብፈለምቲ ስጉምትታት ጉዕዞ ጀሚሩ። ብልጭታ ተስፋ ልምዓት ድማ ጻት ንጻት ተራእዩ። ፋና ስራሕን ጻዕርን ኣብ ምድሪ ኤርትራ ድምቀቱ ወሲኹ። ካብ 1998 ክሳብ 2000 ዓመተ ምህረት ብዶብ ተመኽንዩ ዝተኻየደ ወራር፣ ነቲ ብጽቡቕ ኣንፈትን ብዘተባብዕ ስጉምን ተበጊሱ ዝነበረ ማሕበረ ቁጠባዊ ህይወት ሕብረተሰብ ኤርትራ ብሓፈሻ፣ መደባት ልምዓት ከኣ ብፍላይ ብኣሉታ ኣጸልይዎ። ኲናት ከቢድ ዋጋ ዝሓትትን ምሉእ ኣቓልቦን ትኹረትን ዝገዝእ ብምዃኑ በቲ ሓደ፣ ምምዝባል ህዝቢ ካብ ቦታ ልምዓት እውን ስለ ዘኸትል በቲ ካልእ፣ ንፍጥነት መደባት ልምዓት ዓጊቱ ክዕንቅፎን ንድሕሪት ክመልሶን ድማ በቲ ካልእ ተራእዩ። ዋላ እኳ ኣንጻር ኩሉ ማዕበል ዝካየድ ሓያል ናይ ስራሕ ቃልሲ እንተነበረ፣ እቲ መድረኽ ናይ ገዛእ ርእሱ ስምብራት ገዲፉ እዩ ሓሊፉ። ዝተበገሱ ክቋረጹ፣ ዘይተበገሱ መደባት ክውንዘፉ እውን ኣገዲዱ እዩ። ወፍሪ ዋርሳይ ይከኣሎ ኢሉ መንግስቲ ጎኒ ጎኑ፣ ምክንያቱ በዚ ሰራዊት በዚ ከዓ ኣፍራይ እዩ ዘድልዮ እቲ ሃገር። ጥራይ ደሞዘኛ ኣይኮነን እዚ። ደሞኛ ስለ ዘይኮነ ሕጂ በዚ ወፍሪ ተልክያ እንዳጎየ እዩ ድጎይ። ምክንያቱ ንምዕባለ ነቲ ሃገሩ እዩ ዝደሊ እዚ ሰብ እዚ። እወ፣ ከምኡ ስለ ዝኾነ እዚ ሰብ እዚ፣ ኣብቲ ስራሕ፣ ኣብ ኩሎም ወፍርታት ዝተገብረ፣ ኣብ ኩለን ዞባታትና እቲ ግቡእ ክፍጽም ዝመጸ ዋርሳይ ንብሎ እቲ ኣገልግሎት ሰሪሑ እዩ፣ ፈጺምዎ እዩ፣ ተዓዊትሉ እዩ ከዓ እቲ ስራሕ። ዳሕራይ ዝቐጸለ ዝነውሐ፣ ነዊሑ፣ ነዊሑ፣ ነዊሑ እቲ ግዜ እውን ዘይገበርዎ ጸላእትና የለን፣ ዘይፈሓተርዎ የለን። ንዓና ንምሕቓቕን ካልእን ካልእን ብዝተፈላለየ መንገዲ ብኻልእ ምሕቓቕ ምስ ኣበናዮም ዘይገበርዎ ዘይፈሓስዎ ንሕብረተሰብና የለን፣ ንመንእሰይና ብፍላይ ካልእ መንገድታት እንዳፈጠሩ። እዚ መንእሰይ እዚ ግን ኣይተታለለን። ኩሉ እዚ መንእሰይ እዚ ሕድሪ ናይ ብጾቱ ሕድሮት፣ ሕድሪ ናይ ከባቢኡ እናረኣየ እዩ ክኸይድ ጸኒሑ። ንቕሓት ዝፈጠሮ እዩ እዚ ኸዓ። ሕጂ እቲ ዝጸንሐ፣ ኣቐዲሙ ዝጸንሐ ንቕሓት እንዳገበረ ፖለቲካ ድዩ ካልእ ድዩ፣ እንታይ እያ ኤርትራ፣ በየን እያ መጽያ፣ ናበይ እያ፣ እንታይ እዩ እቲ ዕላማኣ፣ መን እዩ ዋናኣ ኤርትራ ስለ ዝፈልጥ፣ ዝኾነ መንእሰይ ናይዚ ኤርትራ ኣይተታለለን። እግሪ እግሩ እዩ ዝኸይድ ዘሎ። ስጋብ እዚ ሕጂ ዝኸይድ ዘሎ ወፍርታት ዝኸይድ ዘሎ ድማ ዓበይቲ ወፍርታት ኣብ ኩሉ ኤርትራ ሙሉእ እሱ እዩ እዚ መንእሰይ ዝትግብሮ ዘሎ። ግዜን ዕድልን በሊዑ ዝተዛዘመ ኲናት ንሕጋዊ መዓልብኡ ኣብ 2002 ብይን ምስ ተዋህቦ እውን ኣይተተግበረን። መንግስቲ ኤርትራ ጅሆ ናይ ኣይ ኲናት ኣይ ሰላም ካብ ምዃን ወጺኡ ብኡ ንብኡ ናብ ሰፋሕቲ መደባት ልምዓት ተመልሰ። ምዕራባዊት ዞባ ኣብ ምዕቃብ ሓመድን ማይን ብሓፈሻ፣ ኣብ ምህናጽ ከዘንቲ ማይ ከኣ ብፍላይ ዓቢ ትኹረት ካብ ዝተዋህቦም ዞባታት ኤርትራ ሓደ እዩ ነይሩ። ኣብ ህንጸት ትሕተ ቅርጺ ብሓፈሻ፣ ኣብ ምዕቃብ ማይን ሓመድን ከኣ ብፍላይ ድሙቕ ኣሰር ዝገድፉ ህንጸት ዲጋታት ተሓንጺጾምን ቀልጢፎም ተበጊሶምን። እቲ ኣብ 2002 2003 ዝተራእየ ዋሕዲ ዝናብ ኣብ ንሰብን ጥሪትን ዝፈጠሮ ኣሉታዊ ስምብራት ቀሊል ኣይነበረን። እቲ ማይ ናይ ምሓዝ መደብ ካብ ንሰብን ጥሪትን ዝስተ ማይ ምቕራብ ሓሊፉ ናብ ዘመናዊ መስኖኣዊ ሕርሻ ዝወስድ ክኸውን ከኣ እዋኑ ዝጠልቦ መደብ እዩ ነይሩ። ልዕሊ 70 80 ሚእታዊት ብሕርሻ ዝናበር ህዝቢ ኤርትራ፣ እቲ ኣብ ጽቡቕ ቀውዒ ዝርከብ ምህርቲ ካብ 60 ሚእታዊት ጠለብ ንላዕሊ ክሽፍን ዝኽእል ስለ ዘይኮነ፣ ንምዝያድ ምህርትን ኣብ ዝናብ ክረምቲ ዘይሕጸር ሕርሻዊ ንጥፈታት ምሕሳብን ድማ ግድነታዊ ይኸውን። ካብ ወርሒ 11 ናይ 10 ስጋብ እዚ ወርሒ 2 ናይ 2010 19 ኣብ ድፋዕ እዩ። ን10 ዓመት ዝኣክል ልኡላውነት ንምውሓስ ተባሂሉ ከባቢ ሸሸቢት እዩ ነይሩ። እዚ በዓል ማተ ወዲ ዓንድኪኤል ኩሉ ተዘርጊሑ እዩ ሒዙ ነይሩ። ኣብኡ ከሎ ኸኣ ዝተፈላለየ ካልእ ንጥፈት ተልዩ ንህዝቢ ድሕገዝ ይኹን ካልእ ክሰርሕ እውን ጸኒሑ። ልዕሊ ኩሉ ኸኣ ንድፍዓትና ንምውሓሱን ምሻሎ ክሰርሕ ጸኒሑ። ድሕሪኡ ግን ሓደ ጥሙር ታዕሊም ንምክያድ እዩ ኮርመናዕ ኣትዩ። ድሕሪ ታዕሊም ምክያዱ ግን ኣብ ወርሒ 11 ወርሒ 4 ናብዚ ሕርሻ ናይ ከርከበት ኣብኡ እዩ ኣትዩ። ንልምዓት ተባሂሉ ኣብኡ ኸኣ ንዓመትን 6 ወርሕን ስጋብ እዚ ሕጂ ዘለናዮ ግዜ እቲ ንጥፈታት ኣብ ዝተፈላለየ ናይቲ ዝለምዕ ናይ ጻህያይ ንበሎ፣ ምጥርናፍ ምእካብ ንበሎ፣ ምሕፋስ ናይ ትምህርቲ ንበሎ፣ ኩሉ ክነጥፍ ጸኒሑ። ኣብ ዝተፈላለየ እቶም ኣብኡ ዘለዉ መራሕቲ ስራሕ ዝበሃል ናይቲ ቦታ ብዝህቡኻ ብስምምዕ፣ ብወኒ፣ ብድልየት ምሽ ኣለካ እቲ ንጥፈታት ከካይድ ጸኒሑ። እዚ ማይ ኣዋሊልካ ሲ ሓደ ዓቢ ዝኾነ ማይ ኣዋሊልካ ብኡ መንገዲ ኸኣ ኣብ ረብሓኻ ክትጥቀመሉ ንምኽኣል እንዲ። ስለዚ ኩሎም እቶም ኣብ ናይ ከርከበትን ዘለዉ ግራተውቲ ኣቐዲሞም ካብ 2014 ጀሚሮም፣ ካብ 12 ጀሚሮም ክሳዕ እዚ ዘለናዮ ግዜ፣ ብፍላይ ከኣ ኣብ 2014 ኣብ 2013 እቲ ትሕቲ ቅርጺ ናይቲ መሬት ኩሉ ተዋዲዱ እዩ። እቲ ትሕቲ ቅርጺ ናይቲ መሬት ኩሉ ተዋዲዱ እዩ። ኩሉ እውን እቲ መሬት ተሓሪሹ እዩ። ብኡ መጠኑ ናብ ሓደ ውሱን ከፊል ናይቲ ቦታታት መስመራት ናይ ማይ ተዘርጊሑ እዩ። ኣብ ውሽጢ ናይ ዘለናዮ ግዜ ወይ ከኣ ኣብ ውሽጢ ናይ ዘለናዮ እዋን እንድሕር ኮይኑ ግን ዓበይቲ ቱቦታት መጺኦም ኣለዉ። ዝርግሐ ናይ ማይ ወይ ከኣ ብኡ መንገዲ ከኣ መስመራት ናይ ማይ በዓል ድሪፕ ኢሪጌሽን ወይ ከኣ ስፕሪንክለር ካልኦት እዞም ዓበይቲ ቱቦታት ብኡ መንገዲ እዞም ዓበይቲ ዲናሞታት እዞም ጉዳያት እዚኣቶም ይዋደዱ ኣለዉ። ኣብ ምዕራባዊ ዞባ ልምዓት ካብ ጽባሕ ናጽነት ኣትሒዙ ዝተበጋገሰ ምጡናትን ሓጸርትን መጽናዕትታት ይካየዱ እኳ እንተነበሩ፣ ነቲ ኣቐዲሙ ዝወጸ ፖሊሲ ምሕደራ ማይ ንምትግባር ብሰፊሑ ተበጊሱ። ምህናጽ ዓበይቲ ዲጋታት ካብቶም ቀዳምነት ዝተዋህቦም መደባት ስራሕ ተሰርዑ። ምህናጽ ዲጋ ምዕራባዊ ዞባ በቶም ብኣፈናዊ መጽናዕቲ ተለልዮም ዝነበሩ እዩ ጀሚሩ። ኣብዚ እዋንዚ ዲጋታት ፋንኮ ጽሙቕ፣ ገርሰት፣ ፋንኮራዊ፣ ዓሊ ግድር፣ ባደሚት፣ ከርከበትን ካብ ምህናጽ ናብ ሰፊሕ ልምዓታዊ ስራሕ ተሰጋጊሮም ይርከቡ። ማዕረ ማዕሪኡ ድማ ማዕከን ጸዓት፣ ናብ ኣግሮ ኢንዱስትሪ ዘሰጋግሩ ፋብሪካታት፣ መኽዘን ዝሑል፣ ዘመናዊ ቤት ዕዮ ጽርበት ሓጺንን ጋራጅ ማሽነሪታትን ተሳሊጦም ይርከቡ። እዚ ብኽልተ መንገዲ ከፋፊለ ክገልጾ ክፍትን እየ። ሓደ፣ እዚ ቅድሚ ኮርፖሬሽን ዘራእትን ጥሪትን ኤርትራ ምቋሙ ብማእከል ህዝባዊ ኣገልግሎት ቴክኒክ ዝካየድ ዝነበረ ንጥፈታት ካብ 2006 ይጅምር። ኣብዚ ኣብ ዞባ ጋሽ ባርካ ማለት እዩ፣ 2004 ተበጋጊሱ ኣብተን ፕሮጀክትታት ብሰፊሑ ክነጥፍ ዝጀመረሉ 2006 እዩ። እዚ እንታይ እዩ? ኣብተን ዲጋታት ከም በዓል ገርሰት፣ ፋንኮ ጽሙእ ዝኣመሰለ ኣብኡ ዝግበር ዝነበረ ናይ ምድላው ትሕቲ ቅርጺ ናይ ሕርሻ፣ እንደገና ምትካል ፖምፓታት፣ ምስራሕ ሪዘርቫየር፣ ብዓቢኡ እቲ ስርዓተ መስኖ ንምውዳድን ቱቦታት ንምዝርጋሕን ልዑል ንጥፈታት የካይድ ነይሩ። ክሳብ ኣብቲ ሕርሻታት ምስቲ ሽዑ ዝነበረ ሳዋ ኣፊምበል ኣግሮ ኢንዳስትሪ ብምትሕብባር ዝኸይድ ዝነበረ ስራሕ ኮይኑ፣ ኣብዚ እቲ መሬት ቆጥቂጥካ፣ ኣደላዲልካ፣ ጽርግያታት ቆራሪጽካ፣ ማዕረ ማዕረ ናቱ እቲ ኣብ ዲጋ ዝትከል ፖምፓታት ናይ ማይ፣ ምስራሕ ናይ ሪዘርቫየራት፣ ምስተን ካልኦት መንግስታዊ ትካላትን ሃታትን ዝሰርሓ ዝነበራ ምስኡ ብምስናይ ብሓባር ይሰርሕ ነይሩ። ኣብ ክልተ ከባቢ ፓወር ስቴሽን ኣለና። ንሱ ኸዓ ፋንኮ፣ ከርከበት። እዚ ናይ ፋንኮ ስራሓት ንተሰነይ ኣጠቓሊሉ ካብ መጀመሪት መስመር ብኡ እዩ ተኻይዱ በቲ ኣሃዱ። ካብ ተሰነይ ነዘን ሕርሻታት ከኣ ገርሰት፣ ፌስኮ፣ ኣለቡ ኩሉ ንመናሓት ብሎ ወይ ከዓ ንፋንኮ ዝምልከት ፋንኮ እዩ ማለት እዩ። ናይ ከርከበት እንድሕር ርኢናዮ ከዓ ከርከበት ነቲ ሕርሻ ማለት እዩ፣ ምስ ዲጋ ተኣሳሰረ ዲናሞታት ይኹን ካልእ ስራሓትን ዘጠቓልል፣ ካብኡ ክሳብ መዓስከር ሳዋን ፎርቶ ሳዋን ዝበፅሕ መስመራት ኣለና። ናብዚ ኢና ክንነጥፍ ፀኒሕና። እዚ ውዱኣት መስመራት እዮም ዘለዎ። ኩሉ ከዓ ብዓቕሚ ናይቲ ኮርፖሬሽን ብኡ እዩ ተሰሪሑን ተዓሚሙን ዝዝርጋሕ እዩ። ነዚ ዝመስል ካልእ ዝዓለሙ ኣለዉ። መጨረሻ በፂሖም ማለት ኣይኮኑን። ክሳብ ምን ያህል ትብሎ፣ እዚ ናይ ፋንኮ ብገርሰት ገይሩ ንጎልጅ፣ ካብኡ ቀፂሉ ንመሓጀር ዝዓለመ ስእሊ ከም ዘሎ ኣብ ግምት፣ ነዘን ኣብ ከባቢ ዘለዋስ ብምሉአን ዳርጋ በፂሕወን ክንብል ጌርካ ናይ መሓጀር ማለት እዩ። ብመጠኑ እቲ ከተማ ናይ ምን ያህል ትብሎ ወሲዱ ናይ ጎልጅ በዛ ከዓ ክሳብ ሃይኮታ ይዝርጋሕ ማለት እዩ። ኣራይ ጥቕሚ ናይ ኮልድ ስቶር ወይ እዚ መዝሓሊ መኽዘን ንብሎ፣ ኩለን እተን ክገልጸን ዝጸናሕኩ ፍርያታት፣ ኣሕምልቲ፣ ፍረታት፣ ስጋን ውጽኢት ስጋን፣ ዓሳን ውጽኢት ዓሳን፣ ከምኡውን ካልእ ዝኾነ ዓይነት ከም ሕብሪ ክኸውን ይኽእል፣ ኬሚካል ክኸውን ይኽእል፣ ናይ ምብልሻው ባህሪ ዘለዎ፣ ንሕና ኸኣ ክንዕቅቦ ምስ እንደሊ፣ ወይ እውን ኣብ ሓደ እዋን ንዝተወሰነ ኣገልግሎት ጥራሕ ክውዕለልና ዝኽእል፣ ግን ንብዝሒ ክንጥቀመሉ ምስ ንደሊ፣ እሞ እቲ ቀረባት ናትና ኸኣ ሕጽረት ምስ ዝህልዎ፣ ኣብ ቀጻሊ እንዳኣከብና እንዳኣከብና ከይድና፣ ደሓር ኣኺልና ምስ በልና፣ ናብ ኣገልግሎት ከነውዕሎ ንእንደሊ ነገራት ክንዕቅበሉ ወይ እውን ከይተበላሸወ ንዝተወሰነ እዋናት ከነጽንሖ ምስ እንደሊ፣ ከምዚ ዓይነት ዓበይቲ መዐቀቢ መኽዘናት የድልየና። ነዚ ንምግባር ከኣኒ መንግስቲ ኤርትራ ኣብ 2014 ነዚ ዓይነት ንሰለስቲኤን ኮልድ ስቶራት፣ ኮልድ ስቶር ኣለቡ፣ ኮልድ ስቶር ባጽዕ፣ ኮልድ ስቶር ዓዲ ጓዕዳድ ንምህናጽ ተወሲኑ። ኣብ 2014 ወርሒ ሓምለ ከኣኒ ዳርጋ ተጀማሚሩ፣ ናብ 2015 ከኣ ተዛዚሙ ናብ ስራሕ ድሉው ከም ዝኸውን ተገይሩ ማለት እዩ። ኣብዚ ሰነዳዊ መደብ ብቕደም ተኸተልን ብዝርዝርን ክቐርቡ እዮም። እቲ ስራሕ ኸኣ ኣድካሚ እዩ፣ ደኺምና እውን ኣይንብልና። ምኽንያቱ ደኺምና ዘይመበሊና ኸኣ ብንጥፈት ተሰሪሑ፣ እቲ ዝሰራሕናዮ ስራሕ ንጡፍ እዩ። ደኺምና ከይበልና ኣብ ዓወት ስለ ዝረኣናዮ፣ እቲ ብግብሪ ኣብዚ ከይወጻና ከለና ብኣካል እቲ ክኸውን ዘለዎ ስለ ዝረኣናዮ ብግብሪ ኸኣ ደኺምና እውን ኣይንብልና እምበር፣ ብቐትሪ ይኹን ብጸሓይ ለይቲ ከይተረፈ ኣብዚ ሰሪሕና ማለት እዩ። እቲ ስራሕ ዝሰርሖ ዝነበረ ኸኣ ብዘይ ትህኺትን ሓቦ ዘለዎ፣ ኒሕ ዘለዎ፣ ተበግሶ ዝነበሮ ስራሕ ኢና ንሰርሕ ነይርና። እቲ ዓወት ከኣ ርኢናዮ። ብዙሕ ንሕና እዚ ማይ እዚ ተዓጊቱስ 100 ካብ 100 ኣውሒስና መነባብሮና ዝብሎ ከማን ካብኦም ሰምዕ ኢኻ። ድላይና ሰዓት ማይ ስሒብና፣ ማይ ዝኾነ ዓይነት ማሕረስ ክንኣቱ እንተኽኢልና፣ ሽግር ዝበሃል ኣይክህልወናን እዩ። ካሊእ ናይ መጻኢ ዕድልና ዓቢ እዩ በሃልቲ እዮም። ኣብ በዓል ከርከበት፣ ካብ ከርከበት ስጋዕ ሰልዓ ናይ 120 ኪሎ ሜተር ጽርግያ መደብ ኣሎ መንግስቲ፣ ብኡ ቱቦ ክቕጽል ካብ ከርከበት ናብኡ ናይ ቢኢ። ሕጂ እቲ ብኡ ኣጋንእ ዝስራሕ ዘሎ፣ እዘን ናይ ሜታል ኣብኡ ኮይደን ዘለዋ ስጋዕ ናይ 7.5 ንኣሽቱ ብሓሙሽተ ስንጣቐ ብ12 ልዕሊ ሸሞንተ ኣብኡ ተኺለን ኣለዋ። ኣብኡ ግን ልዕሊ ኣብ ኩለን እተን ታባታት ክትከል እዩ። ሕጂ ግን ኣብቲ ከባቢ ክልተ ናይ 15 ብ12 በራኺ ዘለዋ ክልተ ሕጂ ይሰርሕወን ኣለዉ እቶም ናይ ሜታል። እዚ ዝብለካ ዘለኹ ኣብ ሎካይብ ክልተ ገንኢ ኣለና። ኣብ ሹቕ ጀዲድ ክልተ ገንኢ፣ ኣብ ኣታይ ክልተ፣ ኣብ ሂሙድ ሜው ኣግማይት ከዓ ክልተ። እዚ ከዓ ንዕኡ ጽርግያ ነቲ ቅርጺ ናይቲ ነቲ ጎቦታት ሜንቴናን ክንገብሮ ስለ ዘለና ነቲ ዓዲ ግድን ኢና መንገዲ ክንገብረሉ። ንምንታይ? ነቲ ንሕና ንድይቦ ኩላ ግዜ ክትልምጾ ኢኻ፣ ሜታል እዩ። ቸክ ክትገብሮ ኢኻ። ኩሉ ስለ ትገብሮ ጽርግያ ክህልዎ ኣለዎ። ግድን ኣብ ዝኣተናዮ ዓዲ ጽርግያ ኣለና ማለት እዩ። እዚ ብኡ ኮይኑ ኣብ ርሑቕ ገጠራት ስጋዕ እተን ጫፍ 120 ኪሎ ሜተር ክንበጽሕ ኢና ብኡ። እዘን ኩለን ልዕሊ ሸሞንተ ኣጋንእ ኣብቲ ከባቢ ክንገብር ኢና ማለት እዩ። ተገይረን ኣለዋ፣ ክንቅጽል ኢና ማለት እዩ።